سلام طعنا بالله إذا خبركم تملكتنا كابي تي في مدب قنقات تقرنيا على تومار زينا 5 ساعات جميرو نابخم كبليو ما زينا انا مرحبا نازريت بريو حبيركم كصنيحي حبيركم نخونو بيت مغري منسترات ابزكايدو مبل 32 سروع اخيبا بستفلالي غدات ممزتاي وسانه محلاليفهم بيت مخري تزاتيلو من وسانه زم محلالفلو من غدات كم صعب قريبا مالهم بيت مخري اقديمو زتزاتي ابربعته حجز فاينانسن سممعنت لقحنيوم لما فتن بروجكت متنخري جريد إلكتريك مبرق إثيوبيا كاب بنك لمعات أفريقيا استرخبه 52 مليون دولار أمريكان لما فتن بروجكت فتر عدل سرحن هنزتها مسارة لمعات زوعل كاب منجست إيطاليا استرخبه 10 مليون يورون لما فتن بروجكت من محيشنا برا خبابتات كلها كاب محبر علم لخه لمعات ترخبه 355 مليون دولار كام أول مفتن بروجكت معرف حدا ريفورم باور سيكتور انفستمنتن مودرنايزيشنن زوعل 393 مليون دولار كاب عالم لخ محبر لمعات زتجبروا لقحات يوم أثبيت مخري كلهم لقحات مس محدرا بوليس لقاح إثيوبيا زطعامو خمزخونو بمرقات بملؤ دمصي تقبلوا توم رقات أواجات ناب بايت حزبين هم حلالفو بملؤ دمص وسينيوم كلاي بيت مخري بخلاي درجات تزاتي اب غلغالوت إيميغريشنن زيغنتن اب زقربهم 3 رقاتي اواجاتن حاضر يقدم بنيوم بيت مخرب مصال ابراي اواج مزغبا سيفيلن بيتسابن تخون سرعات مزغبا سيفيلن بيتسابن بمحياش او هابا غلغالوت قلطوف تبصحي غلصن مغبار غلغالوت منግስት ዘቡ ተካላት መሰረታው መሰልን ናጽነትን ዜጋታት ንምخبارن ከخبرن ምግባርን ኩሉ መዳይ ስርዓት مزغبا مزرጋህ سلازق بارا أواج تسنديو نابت بيت مخري قريبيهم أتبيت مخري أبتوم رأسي أواجات بعمقات تحرمزتاي توتات بموسخ نبايتو توكل تهزبين خم حلالف بملؤ دمت وسينيوم رابعي أتبيت مخري استزاتيلو رابعي قداي قلقالوت إميغريشن زي قلناتن زهبوهم قلقالوتات زخفلو كفليت نموسان أبز غربة رأيق دنبيهم أتبيت مخري أبتراي أواج بعمقات تحرمزتاي توتات بموسخ أب نجاريت جازت حاتمو كابزوت على العلات أب سرحنا هو علب وملؤ دمت وسينيوم حمشاي بيت مخرم منسترات مودة تستزاتي بمنستر قدرات واتساب صغار بخلت تعوي سمعنات يوم تقدم يا منقو منقسات إثيوبيان روسيان زلوس سمعنات قلقالوت أير نبزل على بركن مسجار زي تفرم سمعنات نتخون ادخل أيضا ما منقو منقسات إثيوبيان إندونيسيان دبلوماتيك سيرفيسن باسبورتن زحزو سبات فيزان مصراف تجبر سمعنات يوم أتبيت مخرون تهم سممعات انت تصدقوا إثيوبيا مسكلتين هاجرات زلوا خلتي أوركب بزبلت أزت أنا خورون أب منجو تن هاجرات زلوا قلت أبون محبرهم تأثر زدن فع خمس خانة بمجنزب تهم ركعت أواجات بملو دمت بمزدا أنا ببيت وكلت هزبي نخم حلالفهم والسينيوم أب منجو بارتي بلزقنان حوحاتن زتجمرة بوليتيكاو زتن سالساي جزيب كتما مقالة ساليتهم أبت أوان زتد ما قدم قبل سبت حمم رح ركب بارتي مس بارتي بمزخارن زتجمروا عند زعباتات نايم فلايكيد مزام ما بقدم صعبتهم زعباتات تاميايتهم دحرت زتون بحبراو من ردا 5 بص حياته قليت لهم أب قداماي زعبات تفليه زلاق سلام مسمر رقات تتححزو بزرزر لزب مقبار كلتيون بارتات نمرقات زلاق سلام بحبار بقرات انات نمسراح مسمع معهم تقليجهم كابزو بتوسخي حدا أبا قرب أوان أبا راياز تفترن هيقون تقات أم بزملكات بزرزر زاتب مقبار تقات أم خفتر زي نبرون كاب مجمرتو مس كيدي مرقات زلاق سلام دز أرار كام زخونة أبا مرد أبا تيحم كال أي زخونة يخون قداي بسلامو من قدن بلزمنا فتحون مخاد كلتيوم أكالات نيو علوم بوليتيكا بتسحيد نموز أم قرات إنت نمسرحن تسمع ميعميام مسزي تتححزوز هلو سرحة كوميكيشن كيدي سلام زرقفون نقونت زعد مزارباتاتن تحستوتاتن زتقوطبون كونو أب مرداء تبصيحيوم سالساي زخون يخون قونت زفتر أفافنوت بحبار نمكلخالن انت تفتيروم دما بغلطوف نمقوطار بقرات إنت نمسرح تسمع ميعميام رابعي سممعنا السلام بريتوريان بايتان مورادنا تسرحو زركبو سراحتي نمعوات مچو بوليتيكاو خناتات مفتار كلتيون بارتيتات حلفنات الموزع
أب سممعنت بتيحهم يوم أبقى تسأل أب كالوس زعباتات مزتاي بمسمع مع نايت علات مخكر مززامم تحبريهم بزرزرنا بنريهم قداتنا خنحلف منيستر جنزاب أحمد شدي أبز حلف تشعت أورح زنبرو سرحة ريفورم لمعاتن بأنصار بوليتيكان هنزتها قرن كم استجمجمو حبيرهم بفلاح فشام الرجاء والطبعا لعلنا حقي أو هاهبا قلقالوتن تأمتها تغيرو خمس تجمجم قليجهم ده بياسين توسخلوها سروع أخيبا أفز أمتي كوميتي أبز حلفوت شعت أوارح بحافشة زنبرو سرحة ريفورمن لمعاتن جمجمو إيو منيستر جنزاب أيت أحمد شدي كم زجلس أو بأنصار بوليتيكان هنزات هاجرن تنزعيرهم كم استجمجمو حبيرهم የመደበኛ ስራ አስፈጻሚ ኮሚቴ ስብሰባ ትኩረት የተደረገባቸው ዋና ጉዳዮች أخيبا سروع فصامي كوميتي تأمت زغبرلهم قند ጉዳያት ኣብ ዝሓለፉት 9 ኣዋርሕ ስራሕቲ ልምዓትን ሪፎርም ተገምጊሙ በአንጻር ህንጸት ሃገር ድማ ፖለቲካዊ ጉዳያት ዝድህሰስ እዩ ብፍላይ ኣብ ዝሓለፉት 9 ኣዋርሕ ምስ ዝሓለፈ ዓመት ትነጻጸር ጥንኩር ቁጠባ ዝተመዝገበሉ ምዃኑ ተገምጊሙ እዩ ብሕርሻ ኢንዱስትሪ ዲጂታላይዜሽን ልምዓት ቱሪዝምን ዘለዎ ውጽኢታት ብዝርዝር ተገምጊሞም እዮም ብሓፈሻ ኣፈጻጽማ ቁጠባ ኢትዮጵያ ካብ ካልኦት ተነጻጸርቲ ሃገራት ትሕት ሰሃራ ሃገራት ጉረባብትን ግሎባል ሃገራትን ተገምጊሙ ብኣፈጻጽማ ጥንኩር ምዃኑ ገምጊሙ እዩ بفلاي أبز حلفو 6 عامات دحر هاجراو لوطي سفحت ريفورم قطبا تقريصوم يتكبروا مهلاوم زغلصو مينستر أحمد شدي قطبا هاجر نوصاي كخفوت مغبار حفشاو مرغغا ايكونومي ان ممصا ገምጋም ከም ዝተገበረ ሓቢሮም በስተፈላለዩ ጽዕንቶ ዓለም ዘይተዓወቱ ሪፎርም ቁጠባ نهر واقع شرف وصاي أب ممعبال اتوت هاجر أب ممعبال عدا أب مقلالن زمسلو حسابات كم استقمقمون قليصام በሚገባ ስራ አስፈጻሚው ጋር አቅጣጫ ላይ ተዋይቷል ጽዕንቶ ማክሮ ኢኮኖሚ ስብራት ኢኮኖሚ ንምምሕያሽ ዘኽእል ኢንቨስትመንት ዘሃገር ዘማዕብል ዝተረጋገ ማክሮ ኢኮኖሚ ንኽህሉ እዚ ብምትእኽኻብ ምስራሕ ሓደ አንፈት እዩ ካልኣይ ንኢንቨስትመንት ምዕሩይ ከባቢ ምፍጣር ምህርትን መፍረያይነትን ምምዕባል ብሕርሻ ኢንዱስትሪ ብግልጋሎት ሰርቪስ ሴክተር ዲጂታላይዜሽን ጀመርናዮም ስራሕቲ አጠናኺርና ንምቅጻል ተቀሚጡ እዩ ሃገራዊ ዕቤት ዘለቕን ክኸውን ዝተጀመረ ምህርቲ ቁጠባ ኣብ ምዕባይ ብማክሮ ኢኮኖሚ ምድጋፍ ከም ዘድልይውን ሓቢሮም እዮም ፖሊሲ ሞኒተሪንግ ፊስካል ፖሊስን ሸርፍ ወጻኢ ንምርካብ ዘኽእልን ኣድላይ ምዃኑ እውን ከም ዝተኣመነሉ ሓቢሮም ብተወሳኺ ተወዳዳርነት ቁጠባ ንምዕባይ ዕዳ ንምቅላል ምስ ዝተፈላለዩ ኣካላት ዝሰርሑ ሪፎርምታት ምህላዎምን ኣብ ቀጻሊ እውን ተጠናኺሮም ከም ዝቕጽሉ ሓቢሮም ሌላ አጠቃላይ በኢኮኖሚ ያለው ቁጠባ መጠን የማሳደግ ጉዳይ بحفشا بأكاديمي قطبا نمعباي ببنك السراح متن قطبا يدالولو ازي بزل على نمعبال كسراحيو اب قصالي نصرحهم ريفورمي ايكونومي عدلاينت ازي بحلفنت كسراح كم زلو تكالات ماكرو ايكونومي عقمن نخعبي مسرح يدلي بحافشا ني انفستمنت معري كوابي ان مفتار لعلواينت حقي استرغاغصلو سلام زعسللو زتجمره هاجراو زتا كتأناخر كم زقباون هاجراو حدنت مفتار قب مخانو كم استقلت ايوم منيستر جنزاب أيت أحمد شدي زحبرو አገልግሎት ተደራሽነት ለማሳደግ የአገልግሎት ቅልጥፍና ለማሳደግ የዲጂታላይዜሽን ጉዳይ በስፋት መሰራት እንዳለበት ተቀምጧል ተበጻሕነት ግልጋሎት ንምምዕባል ዲጂታላይዜሽን በስፋት ክስራሕ ኣለዎ ብፍላይ ታሕተዋይ መዋቅር መንግስቲ ቀበሌ ወረዳ ትካላት ወሃብቲ ግልጋሎት ጽሩይ ግልጋሎት ተሓታትነት ዲጂታላይዜሽን ምግባር ቀረታ ህዝቢ ሰሚዕኻ ምስራሕ ናይ ኩሉ ሓላፍነት ምዃኑ ተገሊጹ እዩ ብሰንኪ ድኹም ፖለቲካዊ ቁራጽነት ኣብ ላዕለዎት ትካላት ትምህርቲ ዝስርሑ ምርምራት ናብ ተግባር ንኸይቕየሩ ገይርዎም ይኽብሉ ኣብ ባይቶ ወከልቲ ህዝቢ ኣካባቢ ቋሚ ኮሚቴ ሓይሊ ሰብ ስራሕን ቴክኖሎጅን ዶክተር ነገሬ ሌንጮ ተዛሪቦም ላዕለዎት ትካላት ትምህርቲ ብሓባር ኮይኖም ጸገማት ማሕበረሰብ ብምፍላይ መፍትሒ ዘቐምጡ ምርምራት ምስራሕ ዘኽእል ባህሊ ከማዕብሉ ይግባድ ማይሎም ንጸብጻብ ንብረት የተሆነ ጌታቸው አለሙ ዩኒቨርሲቲ ቦንጋ ጸገም ፈታሒ ዝኾኑ ስራሕቲ ምርምራት ብምስራሕ ውጽኢት እናረኸበሉ ምዃኑ ፕሬዝደንት ዩኒቨርሲቲ ተዛሪቦም
بهاجراتين يمرمر ችግር የለብንም ኣብ ሃገርና ናይ ምርምር ሕጽረት የብልናን እቲ ንሕና ዝሰርሕናዮ ምርምር ናብራ ማሕበረሰብ ቀይሩ ድዩ ናብራ ሓረስታይ ተቀይሩ ድዩ ናብራ ነጋዳይ ተቀይሩ ድዩ ናብራ መናእሰይ ተቀይሩ ድዩ ዩኒቨርሲታት ብትኽክል ክንኾኖ ዝግበአና ኣብነት ኮይና ዲና ዝብሉ ሕቶታት መምላስ ዕላማ ዩኒቨርሲቲ ቦንጋ እዩ ኣብ ቀጽሪ ካምፓስና ካብ ዘሎ 200 ሄክታር መሬት እውን ናብ ገንዘብ ናብ ምግቢ ዘይተቀየረ ዋላ ሓደ ክፍቲ ቦታ ኣይርከብን ዩኒቨርሲቲ ቦንጋ ካብቲ ትካል ዝወፁ ምርምራት ጸገም ማሕበረሰብ ይፈትሕዮም እኳ እንተበለም ካብ ላዕለዎት ትካላት ትምህርቲ ዝስርሑ ምርምራት ናብ ተግባር ምቕያርን ሕብረተሰብ ተረባሒ ምግባርን ግን ክፍተት ከም ዘሎም ተደጋጊሙ ዝለዓል ጉዳይ እዩ ኢንዲቪጁዋል ሪሰርች ናቸው በአብዛኛው እየተካሄዱ ያሉት ብውልቀ ዝስርሑ መጽናዕትታት እዮም ብኣብዝሓ ዝሳለጡ ዘለዉ እዚ ከዓ ክንድቲ ኣይወስደናን መጽናዕቲ ብዕንቆት ንከባቢያዊ ጸገማት ነቂፉ መፍትሒ ዘምጽእ ክኸውን ኣለዎ እዚ ማለት ድማ መሳርሕታት ሕርሻ ብምዝማን ጥራይ ዝመጽእ ለውጢ ኣይኮነን ጽባሕ ድማ ብዓለም ለኻዊ ደረጃ ዘለው ክሕሰቡ ዝግብኡ ጉዳያት ዝተዋደደ ኩነታት ንሃገር ክረብሑ ብዝኽእልሉ ብርኪ ትኹረት ተዋሂብዎም ክስርሑ ይግባእ እቶም ዝተሰርሑ መጽናዕትታት ናብራ ዜጋታት ንዘይምቕያሮም ብርክት ዝበሉ ምኽንያታት እኳ እንተተቐመጡ ዝስርሕሉ ዕላማ ብግልጽ ዘይምንጻርን ብሰንኪ ድኹም ፖለቲካዊ ተበግሶን ናብ ረብሓ ዘይቕየሩ ምዃኖም ግን ቀንዲ ተረቋሕቲ ምኽንያታት እዮም ጥናቶች በታዋቂ የኢንተርናሽናል ጆርናል መታተም አለበት ነው ማለት ፕሮሞሽን ዩኒቨርሲቲዎች መጽናዕትታት ኣብ ህቡባት ዓለም ለኻዊ ጆርናላት ክሕተመሎም እየን ዝብላተን ዩኒቨርሲታት ተሓቲሙ ንበሎሞ ድሕሪኢኸ ብስርኸ እዞም ዓለም ለኻውያን ጆርናላት እንብሎም ናትና መጽናዕቲ ክወልዕዎ ድዮም ወይስ ክሰትይዎ እቲ ድኻ ማሕበረሰብ እዚ ናትና ማሕበረሰብ እዩ ስለዚ እቲ መጽናዕቲ ካብ ኣመለኻኽታ ጀሚሩ ምስራሕ ጥራይ ዘይኮነስ ዕላዊ ድሕሪ ምግባር ናብ ተግባር ክወርድ እውን ኣለዎ ምኽንያቱ እቲ ዘለና ሃብቲ ተፈጥሮ ብፍልጠትን ብቴክኖሎጂን ተተደጊፉ ጥራይ እዩ ናብ ረብሓ ክውዕል ዝኽእል እዚ ክነስተውዕለሉ ይግባእ ይኹን በር ዘልዕልክዎ እቲ ሓደ ጎኑ ጥራይ እዩ እቲ ጸገም ናይ ተመራመርቲ ጥራይ ኣይኮነን ስራሕቲ ፖለቲካ መሪሕነትከ እንታይ እዩ ማዕረኽ እንደይ ዝኾን ምስ ተመራመርቲ ተቀራሪቦም ይሰርሑ ንምሁራት ካብ ወረዳ ጀሚሩ ዞባ ክልልን ክሳብ ኣብያተ ዕዮ ሚኒስትራት ፌደራል ዘለው ማዕረክ እንደይ እዮም ምስ ተመራመርቲ ተቀራሪቦም ዝሰርሑ ሓቅን ምዝራብ እዚ ብናትና ባህሊ ኣይኸውንን ዘሎ ፍቕሪ ሃገር ዘለው መጽናዕቲ ዘጽንዑ ፕሮፌሰራት ኣለው ግን ሰማዕ ይረኸቡን ግን ድማ ክድመጹ ኣለዎም ባህልና ክነማዕብሎ ይግባእ ዩኒቨርሲቲ ቦንጋ ኣብ ተረባሕነት ስራሕቲ ምርምር ኣተኪሮም ዝለዓሉ ጸገማት ብምቕራፍ ኣብ ስራሕቲ ሕርሻን ሃብቲ ተፈጥሮን ኣብ ቁጠባዊ ሃብትን ጥዕናን ጸገም ዝፈትሑን ሃገራዊ ረብሓ ዘለዎምን መጽናዕትታት ብምስላጥ ዕዉት ትካል ንምግባር ይሰርሕ ኣለኹ ኢሉ መንግስቲ ንዘፈር ኢንዱስትሪ ዓብይ ጠመተ ብምሃቡ ዝሓሸ ውፅኢት እናተረኣየ ምዃኑ ኣፍረይቲ ገሊፆም ኣብ ኤክስፖ ኢትዮጵያ ተፍሪ 2016 ዓ.ም ድማ ልዕሊ 5,000 ምትእስሳር እታወት ምፍጣሩ ተገሊጹ እዮም እቲ ኤክስፖ ካብ 1 ክሳብ 5 ግንቦት ምክያዱ ድማ ዝዝከር እዩ ሙሉ ብርሃን ግርማይ ተወስኸለዋ ንዝሓለፉ 2 ዓመታት ተግባራዊ ዝተገበረ ምንቅስቓስ ኢትዮጵያ ተፍሪ ኣብዚ ሕዚ እዋን ብዝለዓለ ብርኪ ንዘፈር ኢንዱስትሪ እናነቓቕሖ ይርከብ ኣብዚ ሓለፉ 9 ኣዋርሕ እውን ልዕሊ 10 ቢልዮን ዝተረኸበሉ ምትእስሳር ዕዳጋ ተፈጢሩ እዩ ነዚ ንምጥንኻር እውን ን5 መዓልቲ ዝጸንሕ ኤክስፖ ኢትዮጵያ ተፍሪ 2016 ኣብ ሚሊኒየም ኣዳራሽ ተኸፊቱ ብቀዳማይ ሚኒስትር አብይ አሕመድ ተመሪቑ ተኸፊቱ እዩ ኣብቲ ስነ ስርዓት ምረቓ እውን ኣፍሬት ኢንዱስትሪታት ከዓብዩ ምግባር ንብልጽግና ኢትዮጵያ ወሳኒ ግደ ከም ዘለዎ አብሪሆም እዮም 1.9 ቢሊዮን ዶላር ገደማ ከዚህ ቀደም ከውጭ እናስገባ የነበሩ ምርቶች ቅድሚ ሕዚ ካብ ወጻኢነቶም ዝነበርና ምህርታት ኣስታት 1.9 ቢሊዮን ዶላር ኣብ ውሽጢ ዓዲ ምፍራይን ሸርፊ ወጻኢ ምትራፍን ከኢልና ኢና እዚ ብጣዕሚ ዓብይ ተስፋ ወሃቢ ስጉምቲ እዩ ኢንዱስትሪ ንምስፍሕፋሕ እንታይ የድሊ እንተኢልና ቀዳማይ እታወት የድሊ ንኣብነት ስርናይ ቅድሚ ሕዚ እናእተና ነርና ሕዚ ብእኹል ኩነታት ነፍርየለና ኢንዱስትሪታት ነዚ ከም እታወት ተጠቂሞም ፓስታ መኮሮኒ ዳቦ ከፍርዩ ይኽእሉ እዮም ማለት እዩ ብሓምለዋይ ኣሰር ኣስታት 6 ቢልዮን ፈልስታት ተኺልና ኢና ስለዚ ምህርቲ ቡን ዓብይ እዩ ቡን ግና ኣብ ዓለም ከም ኢትዮጵያ ዝበላ ፍረይቲ ሃገራት ካብ ዝረኽቦ ኣታው ንላዕሊ ቡንን ጸባን እንሓወሳ ቸኮሌት ዝሰርሓ ቡና ፍሬን ዘይፈልጣ ሃገራት ካባና ዝሓሸ ኣታው ኣለወን ሩዝ ኣብ ዝሓለፈ ዓመትን ሎም ዘበነን ጥራሕ
እንትነወዳድር ኣብዚ ሓለፈ 8 ሚልዮን ኩንታል ኢና ኣፍሪና ሎም ዘበን ድማ 38 ሚልዮን ኩንታል ኣፍሪና ኢና ነቲ ዝተኸፈተ ኤክስፖ ከም ዕድል ብምጥቃም ብርክት ዝበሉ ኣፍረይቲ ምህርቶም ኣፋሊጦም እዮም ባጃጆች ናቸው ባጃጃት ኢና ሒዝና ቀሪብና ክልተ ዓይነት ባጃጃት ኣለውና 8 ሰባት ዝሕዙን 6 ሰባት ዝሕዙን እዮም ብኤሌክትሪክ እዮም ዝሰርሑ ሓደ ግዜ ቻርጅ ተገይሮም ካብ 100 ክሳብ 120 ኪሎ ሜትር ይኸዱ እዮም ኣብዚ ሕዚ እዋን ንዝተፈላለዩ ኣረከብቲ ኣካላት እናቐረብና ኢና ንርከብ ናትና ኢንዳስትሪ ፓርክ ኣብ ቀረባ እዋን ብቀዳማይ ሚኒስትር ኣብይ ኣሕመድ እውን ከይተረፈ ንኣዳ ዝረኸበ ዓብይ ትካል እዩ ናትና ምህርቲ ብኤሌክትሪክ ቻርጅ ዝግበር ብምዃኑ ኣብ ለውጢ ከባቢ ኣየር እውን ናይ ባዕሉ ብርክቶ ዘለዎ እዩ እዚ የመጣ ነው ኢግል ዘፍርዮም ምህርትታት ንምፍላጥን ምስ ኢንዳስትሪታት ዘለና ርክብ ንምጥንኻርን ኢና መፂና ኢግል ኣብ 5 ዘፈራት ማኑፋክቸሪንግ ዝተፈላለዩ እታወታት ዘቕርብ እዮም ንኣብነት ጡጥ ክርታት ስርናይ ምሸላ ባሕሪ ናብ ወፃኢ ንልእኽ ኢና የመጣነው ፋብሪካችን ገላን ነው ዝመጻናሉ ካብ ፋብሪካ ገላን እዩ ዝተፈላለዩ ኣልባሳት ሒዝና ቀሪብና ኢና ካብ ህፃናት ክሳብ ዓበይቲ ሰባት ዝኽድንዎ ኣልባሳት ብዝተመጣጠነ ዋጋ ሒዝና ቀሪብና ኢና አንበሳ ጫማ ያው እንደሚታወቀው ከ80 ዓመት በላይ ኢንዱስትሪው ላይ ያለ ካምፓኒ ነው አንበሳ ጫማ ከም ዝፍለጥ ልዕሊ 80 ዓመታት ኣብ ኢንዱስትሪ ጸንሐ ኩባንያ እዩ እነፍርዮ ምህርትታት በዋናነት ጫማ ቦርሳ ምስ ጽሬቶም ነፍሪ ኢና ካብዚ ብተወሳኺ ድማ ምህርትታት ሶል ምፍራይ ጀሚርና ኢና ኣብ ባህር ዳር እውን ውጽኢት ቆርበት ብጽሬት እናፍረና ኢና ዘለና ዘፈር ኢንዱስትሪ ንምንቃሕ ኣብ ዝተኸፈተ ኤክስፖ ምህርቶም ንኸፋልጡ ዕድል ብምርካቦም ሕጉሳት ምዃኖም እቶም ተሳተፍቲ ገሊጾም እዮም ኢትዮጵያ ታምርት ላይ የመጀመሪያችን ቢሆንም ኣብ ኢትዮጵያ ተፍሪ ኤክስፖ እንትሳተፍ ንፈላማ እዋን እንትኾን ኣብ ዝተፈላለዩ ኤግዚቢሽን ከም እንስሳ ጫማ ተሳቲፍና ኢና ኣብዚ ኤክስፖ ምስ ብዙሓት ኣፍረይቲ ናይ ምርኻብ ዕድል ረኺብና ኣለና ይሄ ኤክስፖ መዘጋጀቱ ለኛ በጣም ትልቅ አስተዋጽኦ አለው እዚ ኤክስፖ ብምድላው ንዓና ዓብይ ኣበርክቶ ኣለዎ ምስ ምህርቲ ደለይቲ ይራኽበና እዩ ምስ ብዙሓት ተከፋፈልቲ ማለት እውን ናብ ክልል ናወሰዱ ምስ ዘሰራጩ ነጋዶ ናይ ምርኻብ ዕድል ፈጢሩና እዩ ግንቦት ሓደ ተኸፊቱ ዜና ወጻኢም ኣሜሪካ ልዕሊ $1 ቢልዮን ዘውፅእ ኣጽዋር ንእስራኤል ከም እትልእኽ ገሊጻ ምምሕዳር ፕሬዚዳንት ኣሜሪካ ጆ ባይደን ልዕሊ $1 ቢልዮን ዘውፅእ ኣጽዋር ንእስራኤል ምልኣኽ ከም ዝሓሰበ ፍሊጦም ምምሕዳር ባይደን ልዕሊ $1 ቢልዮን ዘውፅእ መሳርሒ ኩናት ናብ እስራኤል ከም ዝልእኽ ዝሓበረ ኣብ ራፋህ ልዑል ወጥሪ ኣብ ዝነገሰሉ እዋን ከም ዝኾነ ተገሊጹ ዝኸበርኩም ተመልከትና ነዚ ሰዓት ዝበልናዮም ዜናታት እዞም ተኸታተልኩሞም ነይሮም ንምክታልኩም ይመስግን ሰላም